ዩቲዩብ ተኸታተልቲ ከመይ ትኾኑ? ሎሚ እውን ከምቲ ልሙድ ሓደ ክጠቕመኩም ዝኽእል ኣርእስቲ ሒዘልኩም መፅየ ኣለኹ። ከም ዝጠቕመኩም ኣይጠራጠርን። ምሳኹም ዝጸንሕ ፀሃየ፣ ሓቢርኩም ምሳይ ንኽትጸንሑ ኣቐዲመ ብኽብሪ ይዕድም። ስጋብ መጨረሻ ተኸታተሉ፣ ሓቢርና ንጽናሕ። እምበኣርከስ ክቡራት ናይ ቻናለይ ተኸታተልቲ፣ ናይ ሎማዓንቲ ኣርእስተይ ኣብ ውሽጢ ሓደ ዓመት ህይወትና ንልውጠሉ ሜላ ዝብል እዩ። ኣብ ውሽጢ ሓደ ዓመት ከመይ ጌርና ኢና ህይወትና ንልውጥ? እንታይ ዓይነት መንገዲ፣ እንታይ ዓይነት ሜላ ተኸቲልና ኢና ህይወትና ክንልውጥ ንኽእል? ሓደ ብሓደ ክንሪኦም ኢና። ግን መጀመርያ ንኽንልወጥ ዘድልየና ነገር እንታይ እዩ? ድሌት ክህልወና ኣለዎ። ድሌት ምስኡ እውን መደብ ክህልወና ኣለዎ ማለት እዩ። ድሌት እንድሕር ዘይብልና ምንም ትርጉም የብሉን። ስለዚ ድሌት እና ምስኡ እውን መደብ ክህልወና ኣለዎ ማለት እዩ። ካልኣይ ነገር ከዓ ክንፈልጦ ዘለና ነገር እንታይ እዩ? ለውጢ ክንብል ከለና ዝኾነ ሓደ ዓቢ ለውጢ ክንጽበ የብልናን። ዝኾነ ራዲካል ቼንጅ ክንጽበ የብልናን። ለውጢ ማለት ንእሽተይ ለውጢ፣ ንኣሽቱ ለውጥታት ተደሚሩ ዓቢ ለውጢ ከምጸልና ይኽእል እዩ ማለት እዩ። ስለዚ ንኣሽቱ ለውጥታት ክነተኩር ኣለና መጀመርያ። እቶም ንኣሽቱ ለውጥታት ተደሚሮም ዓቢ ለውጢ ኣብ ህይወትና ከምጽኡልና ስለ ዝኽእሉ ማለት እዩ። ስለዚ ቀጺልና እቶም ሜላታት ንኽንልወጥ ዘኽእሉና ኣብ ውሽጢ ሓደ ዓመት ሓደ ብሓደ ክንሪኦም ኢና። ሓቢርኩም ምሳይ ጽንሑ። ቀዳማይ እንታይ እዩ? ጸብጻብ ናይ ህይወት ምግባር። እንታይ ማለት እዩ እዚ? ላይፍ ኦዲት ክንገብር ኣለና ማለት እዩ። እንታይ ይጎድለኒ? እንታይ ከማልእ ኣለኒ? ኣብ ከመይ ነገር ደኺመ ኣለኹ? ኣብ ከመይ ነገር ጽቡቕ የለኹን ንብሎ ነገር መሚና ክንፈልጥ ኣለና። ገንዘብ ጸብጻብ ንገብር ኢና። ልክዕ ከምኡ እውን እንታይ ጎዲሉ፣ እንታይ እዩ ዘድልየኒ፣ ጥዕናይ እንታይ ይመስል፣ ማሕበራዊ ህይወተይ እንታይ ይመስል፣ ፍልጠተይ እንታይ ይመስል፣ ምስ ሰባት ዘለኒ ርክብ እንታይ ይመስል፣ ቁጠባይ እንታይ ይመስል ኢልና ክንመምዮ ኣለና። መሚና ጸብጻብ ምስ ገበርና ዝኾነ ዝደኸምናሉ ነገር ጉድለትና ክንፈልጦ ኢና ማለት እዩ። ስለዚ እቲ ቀዳማይ ዘድልየና ነገር ናይ ህይወት ጸብጻብ ምግባር እዩ ማለት እዩ። ካልኣይ ኮላይ እንታይ እዩ? ስነ ልቦናዊ ድልውነት ክንገብር ኣለና ማለት እዩ። ዝግጅት ክንገብር ኣለና። እንድሕር ክንልወጥ ኮይንና ውሽጥና ክነዳልዎ ኣለና። ለውጢ ዋጋ የኽፍል እዩ። ስለዚ እቲ ለውጢ ዝደልዮ ዋጋ ንኽንከፍል ክንዳሎ ኣለና። ውሽጥና ክነዳልዎ ክንክእል ኣለና ማለት እዩ። ምኽንያቱ ህይወት ኩሉ ግዜ ቹዝ ዘ ቤስት እያ ትብለና። ሓደ ትደልዮ ነገር ምረጽ እያ ትብለና። ክልተ ጽቡቕ ነገር ክንመርጽ ኣይንኽእልን ኢና። ሓንትን ንዓና ተገድሰና ነገር ክንመርጽ ኣለና። ስለዚ ስነ ልቦናዊ ድልውነት ማለት እዚ ማለት እዩ። እንድሕር ክንልወጥ ኮይንና ምናልባት ንስእኖም ሰባት ክህልዉ ይኽእሉ እዮም። ንህቦም ነበርና ግዜ ክንቅንስ ኣለና። መሓዙትና፣ ኣዕሩኽትና፣ ቤተሰብና ንኽንልወጥ ዝኾነ ንህቦም ነበርና ግዜ ክንቅንስ ንኽእል ኢና። ገስጊስና ክንትስእ ንኽእል ኢና። ካብ ንደልዮ ምችዊ ቦታ ርሒቕና ንኽንከይድ ክንግደድ ንኽእል ኢና። ደንጒና ክንድቅስ፣ ካብ ድቃስና እውን ግዜ ክንቅንስ ንኽእል ኢና። ስለዚ እዚ እንታይ እዩ? ንለውጢ ዘድልዮ ዋጋ ክንከፍል ኣለና ማለት እዩ፣ እንድሕር ለውጢ ንደሊ ኮይንና። ሳልሳይ ከዓ እንታይ እዩ? ሕልሚ ወይ ኮላይ ራእይ ክህልወና ኣለዎ። መጀመርያ ናይ ህይወት ጸብጻብ ክንገብር ከለና ዝኾነ ዝደኸመ ነገርና መሚና ፈሊጥናዮ ኣለና። እዚ ነገር እዚ ክልውጦ ኣለኒ፣ ኣብዚ ዓመት እዚ እዚ ነገር እዚ ክልወጦ ኣለኒ ኢልና ዝሓዝናዮ ነገር ኣሎ። እሱ እንታይ ይኸውን ማለት እዩ? ሕልምና ወይ ኮላይ ራእይና ይኸውን። ሕልሚ ወይ ኮላይ ራእይ ክንፈጥር ኣለና ማለት እዩ። ብሳልሳይ ደረጃ ነቲ ራእይና ደጊምና ደጋጊምና ክንሰርሕ ኣለና፣ ክንደክም ኣለና ማለት እዩ። ራብዓይ ከዓ እንታይ እዩ? ዕለታዊ ምምሕያሽ ክንገብር ኣለና። በብመዓልቱ ናብ ዓላማና፣ ናብ ራእይና፣ ናብ ሒዝናዮ ዘለና ናይ ለውጢ መንገዲ ዘቕርበና ነገር ክንገብር ኣለና። ምምሕያሻት እናገበርና፣ በብዕለቱ ንገብሮም ምምሕያሻት ተደሚሮም ኣብቲ ንደልዮ ቦታ ንኽንበጽሕ ይረድኡና ማለት እዩ። ኣብ ውሽጢ ሓደ ዓመት እንድሕር ክንልወጥ ኮይንና፣ በብመዓልቱ፣ መዓልቲ ተደሚራ እያ ዓመት ትኸውን። ስለዚ እዛ ሎማዓንቲ ንኽልወጥ፣ ኣብዛ ሎማዓንቲ እንታይ ገይረ? እንታይ ምምሕያሽ ገይረ? ናብ ለውጢ ከቕርበኒ ዝኽእል ነገር እንታይ ገይረ? እናበልና ውሽጥና ክንጥይቕ ኣለና። በብመዓልቱ ክንመሓየሽ ኣለና። ከይደኸምና፣ ተስፋ ከይቆረጽና በብመዓልቱ ንኣሽቱ ለውጥታት ዋላ ተኾኑ ተደሚሮም ዓብ ለውጢ ስለ ዝኾኑ ምምሕያሻት ክንገብር ኣለና ማለት እዩ። ሓምሻይ ከዓ ዙርያና ክንድህስስ ኣለና። ዙርያና እንድሕር ዘይዳህሲስና ድሌትና ጥራሕ፣ ናይ ለውጢ ድሌት ስለ ዘለና ጥራሕ ክንልወጥ ኣይንኽእልን ኢና፣ ክንቅየር ኣይንኽእልን ኢና። ምኽንያቱ ዙርያና እንታይ ይመስል? ሓደ ሓደ ግዜ ኣብ ጥቓና ዘሎ ሰብ ዓንቃፊና ክኸውን ይኽእል እዩ። ንሕና በዚ ንሃንፅ፣ እቲ ከዓ በቲ ኮይኑ ከፍርስ ይኽእል እዩ። ስለዚ ዓንቃፊና፣ ጎታቲና፣ ለውጢ ኣብ ትንደልዮ ሰዓት ንኸይበፅሕ ዝገብረና ሰብ እንታይ እዩ? ኣብ ዙርያና ዘሎ፣ ዙርያና እንታይ ይመስል? ከባቢና እንታይ ይመስል? ንኽልወጥ ዝድግፈኒ ድዩ ወይስ ንኸይልወጥ ዝገብረኒ? ዓንቃፍየ ድዩ? ጎታትየ ድዩ? ኢልና ዙርያና ክንድስስ ኣለና፣ ክንመም ኣለና። ምኽንያቱ ኣብ ውሽጢ ሓደ ዓመት ንኽንልወጥ ናይ መጀመርያ ናይ ክንገብሮ ዝግበአና ከባቢና እውን ወሳኒ እዩ ማለት እዩ። ከባቢና ወሳኒ እዩ። ብሓምሻይ ደረጃ ተቐሚጡ ዘሎ ዙርያና ምድህሳስ እዩ። ከባቢና ወሳኒ እዩ፣ ንለውጥና ክሕግዘና ስለ ዝኽእል ማለት እዩ። ሻድሻይ ከዓ እንታይ እዩ? ሓደሽቲ ሜላታት ክንፈልጥ ኣለና። ሓደሽቲ ሜላታት ክንለማመድ ኣለና ንኽንልወጥ ማለት እዩ። ኣብ ውሽጢ ሓደ ዓመት ንኽንልወጥ ሓደሽቲ ናብ ለውጥና፣ ናብ ዝሓዝናዮ ናይ ለውጢ መንገዲ ከብፅሑና ዝኽእሉ መንገድታት ክንመርፅ ኣለና ማለት እንታይ እዩ? ኩሉ ግዜ ኦልድ ዝኾነ ስታይል ክንክተል የብልናን። ማለት ምስቲ ግዜ ዘምፅኦ ነገር ክንመዓራረ ክንክእል ኣለና። ኣፕዴት ክንከውን ኣለና ማለት እዩ። ቴክኖሎጂ ክኸውን ይኽእል ወይ ሰባት እንድሕር ምሕታት ኣድልዩና፣ ክረድአና ዝኽእል ሰብ እንድሕር ኣልዩ፣ ዝኾነ ዘድልየና ነገር በብግዜኡ ምስቲ ሓድሽ ዝመፀ ነገር፣ ሓደሽቲ ሜላታት ክንፈጥር ኣለና። ኣፕዴት እናገበርና፣ ዝኣረገ ኦልድ ዝኾነ ስታይል ብሓድሽ ስታይል፣ ሓደሽቲ ቴክኖሎጂታት፣ ዝተፈላለዩ ዝጎደለና ነገር ንኽነማልእ ሓደሽቲ ሜላታት፣ ሓደሽቲ መንገድታት ክንምሃር ኣለና፣ ክንለምድ ኣለና ማለት እዩ። ካልእ ኸዓ ኣብ ሻብዓይ ደረጃ ተቐሚጡ ዘሎ እንታይ እዩ? በቲ ዝተጀመረ ኸይዲ ምቕፃል። ሕጂ እንታይ እዩ? ጉድለትና ፈሊጥና ኢና፣ ውሽጥና ኣዳሊና ኢና፣ ሕልሚ ወይ ኮላይ ራእይ ፈጢርና ኢና፣ ዙርያና ዳሲስና ኢና፣ ሓደሽቲ በብዕለቱ ምምሕያሽ ጌርና ኢና። ሕጂ እንታይ እዩ ዝተርፈና ማለት እዩ? በቲ ሒዝናዮ ዘለና ናይ ለውጢ መንገዲ ምቕፃል። ተስፋ ከይቆረፅና ዓላማና ራእይና ኣብ ንደልዮ ነገር ክነብፅሕ ኣለና። ደኺምና ከይበልና። ብዙሕ ግዜ ይስልቹ ይኸሙ ነገር። ኣነ እውን የጋጥመኒ። ዝኾነ ነገር ይጅምር፣ ይስልችወኒ፣ ይገድፎ። ከእንደገና ይጅምሮ፣ ይስልችወኒ፣ ይገድፎ። ሕጂ ግን እዚ ዝኾነ ግዜ ግን እዚ ነገር እዚ ሰሪሕለይ ይርእዮ። ብጣዕሚ ጠቒመኒ። ዝሓዝናዮ ነገር፣ እቲ ዝኸበደ ነገር ሓደ ነገር ምጅማር ይኸቢድ። ልክዕ ምስ ጀመርናዮ ግን ናበርትዐና ይመፅእ። ተስፋ ምቑራፅ ከም ዘይብልና ይርድኣና። ኣቐዲምና ዓወታትና ንሓስቦ። ኣቐዲምና እዚ ነገር እዚ እንድሕር ለዊጠዮ ንዓይ ብጣዕሚ ይጠቕመኒ እዩ። ስለዚ ክልውጦ ኣለኒ። ኣብ ውሽጢ ሓደ ዓመት ክልውጦ ኣለኒ ኢልና ተስፋ ከይቆረፅና በቲ ሒዝናዮ ዘለና ናይ ለውጢ መንገዲ ምቕፃል፣ ምግስጋስ ማለት እዩ ዘድልየና ማለት እዩ። እዚ ኣብ ሻብዓይ ደረጃ ተቐሚጡ ዘሎ ማለት እዩ። ስለዚ እዞም ኣቐዲመ ዝጠቐስኩዎም ካብ ቀዳማይ ስጋዕ ሻብዓይ ዘለዉ ኣብ ውሽጢ ሓደ ዓመት ንኽንልወጥ ዝረድኡና ሜላታት እንድሕር ጌርና ክንቅየር ንኽእል ኢና ማለት እዩ። ክቡራት ናይ ቻናለይ ተኸታተልቲ፣ ኣብዚ ግን ሓደ ክንፈልጦ ዘለና ነገር፣ ሓደ ሓደ ግዜ ብዓለም ደረጃ ዝኽሰት ሽግራት ኣለዉ። ከምኣቶም ዓይነት ነገራት ክንልውጦም ኣይንኽእል ኢና። ወይ ኮላይ ከም ናይ ለውጢ ዓላማ ወይ መደብ ኢልና ክንሕዞም ኣይንኽእል ኢና። ብሃገር ደረጃ እውን ዝመፁ ነገራት ኣለዉ። እሳቶም እውን ከም ዓላማ ክንሕዞም ኣይንኽእልን ኢና። ምኽንያቱ ከምኡ ነገር ካብ ዓቕምና ንላዕሊ ዝኾነ ነገር ንፈጣሪ ኢና ክንህቦ ንኽእል፣ ንኣምላኽ ኢና ክንህቦ ንኽእል ማለት እዩ። ንሕና ግን ከም ሰብ መጠን ብዓቕምና ነብስና ምምሕያሽ ኣለና፣ ክንምሃር ኣለና፣ ጎደለና ክነመዓራር ኣለና፣ ፍልጠትና ከነስፍሕ ኣለና፣ ክንቅየር ኣለና፣ ክንልወጥ ኣለና። ዓሚ ዝነበረ ህይወትና ሎሚ ዓመት ክህሉ የብሉን። በብግዜ ውሽጥና ናመመና፣ ናመዘና ክንልወጥ ኣለና። ስለዚ ለውጢ ክበሃል ከሎ ንከምዚኣቶም ዓይነት ነገራት እዮም ክጠቕመና ዝኽእል፣ እዞም ኣቐዲመ ዝጠቐስክዎም ሜላታት። ስለዚ ዝኾነ ፍልጠት ከም ዝረኸብኩም ኣይጠራጠርን። ክቡራት ናይ ቻናለይ ተኸታተልቲ፣ ዘለኩም ርእይቶ፣ ዝተሰማዐኩም ስምዒት ኣብ ኮሜንት ፀሓፉለይ። ላይክ፣ ሼር ምግባር እውን ኣይትረስዑ። ከምኡ እውን ሓደሽቲ ዝኾንኩም ናይ ቻናለይ ተኸታተልቲ ሰብስክራይብ ግበሩ። ሓቢርኩም ምሳይ ስለ ዝጸናሕኩም ኣዝየ ዘመስግን፣ የቐንየለይ። ኣብ ቀጻላይ ብኻልእ መደብ ክንራኸብ ኢና። እስካብ ሽዑ ሰላም ኩኑ።